ክቡራትን ክቡራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ኩሉ ሳዕ ስለ እትከታተልዎ ነቲ መደባትና ኣዝየ ኣዝየ ከመስግነኩም ደስ ይብለኒ። በቲ እንኽእሎ ንሕና በቲ ንህዝብና ይጠቅም እዩ ዝበልናዮ ኢና ነቕርብ። ሓሳባት እንተለኩም ከምዚ እንተተቕርቡልና እንተትብሉና ናይ ሓቂ ደስ ምበለና፣ ንሕና እውን ከምኡ መቕረብና። ሎሚ ክጠቕመና ይኽእል እዩ ኢለ ፓስተር ኣሮን ከም ብሓድሽ ዓዲመዮ ኣለኹ። ምስ ፓስተር ኣሮን ግዜ ክነሕልፍ ኢና። ብዛዕባ ኣተዓባብያ ደቅና ብጣዕሚ ደስ ዝብል ዓይነት ተመክሮታት ስለ ዘለዎ ካብኡ ገለ ነገር ስፔሻል ዝኾነ ፍሉይ ዝኾነ ክንሰምዕ ኢና። እግዚኣብሔር ኣምላኽ ይባርኽኩም። ክሳዕ መወዳእታ ተኸታተሉ። ፓስተር ኣሮን ሓወይ፣ ናይ ሓቂ ደስ ዝብለኒ፣ እንቋዕ መጻኻ። ብዙሕ ነገር እዩ ክንካፈሎ ንኽእል፣ ክንገብሮ ንኽእል ብዙሕ ነገር እዩ ምሳኻ። ሕጂ ድማ ብዛዕባ ናይ ቆልዑ እየ ክሓተካ። ፓስተር ኣሮን ሓወይ፣ ብዛዕባ እዚ ተካኢ ወለዶ ብዙሕ ጾር ከም ዘለካ እፈልጥ እየ። ኣብ ቤተ ክርስቲያን እስኪ ንጀምር። ከመይ ጌርና ተካኢ ወለዶ ነፍሪ ምበልካ? እወ፣ ከም ዝበልካ ዳኒ ሓወይ፣ ብዝበለጸ እኳ ኣነ ካባይ ንላዕሊ ንስኻ ከም ሚኒስትሪን ከም ራእይ ናይዚ ኣብዚ ኣብ መንእሰያትናን ኣብ ሓድሽ ወለዶን ትዓዪ ኣለኻ። ፕራክቲካል ድማ እግዚኣብሄር ብዙሕ ጸጋ ሂብካ፣ ካባይ ንላዕሊ ኣባኻ ጽቡቕ ነገር ብዙሕ ይሰምዕ። ግን ኩላትና ድማ ኣብ በቤተ ክርስቲያን በብትዋሃበና ጸጋ ድማ ንተካኢ ወለዶ ድማ ዓቢ ቆላሕታ። ምኽንያቱ እዚ ሕጂ ኣብ ኣሜሪካ ብዓድኹም ኣብ በዓል ካናዳ እቲ እምነት ተካኢ ዘይብሉ ወለዶ ክጠፍእ ክትሪኦ ከለኻ፣ ህንጻ ሃኒጾም ግን ህይወት ኣይሰርሑን። ስለዚ እዚ ሕጂ ንስኻትኩም ትግልገልሉ ኩሉ ዘሎ ኣዳራሻት ተሪኢኻዮ፣ እቶም ኣቦታት እዚ ንወለዶ ክሓልፍ ኢሎም ዝሰርሕዎ ኣብ ህንጻ ዓቢ ኢንቨስትመንት ገይሮም፣ ዓቢ ወፍሪ ገይሮም፣ ኣብቲ ነቲ ህንጻ ኣብቲ ንእምነቶም ክትክእ ዝኽእል ወለዶ ግና ኣይተሃንጸን። ስለዚ ኸኣ ቤተ ክርስቲያን እታ ዘላትና ግዜ ኩሉ ሻዕ እናረኣና ክንከይድ ከም ዘለና ተካኢ ወለዶ ኣምላኽ ተባረኸ ይኹን። ብፍላይ ኣብቲ ኣገልግሎት ናይ ጎይታናን መድሓኒና የሱስ ክርስቶስ እንተሪኢኻ፣ የሱስ ብዛዕባ ህፃናት ንምፃእ እቲ ናይ ህፃናትን እቲ ናይ መንእሰያትን እንብሎ ዘለና ኣገልግሎት ናይ ቤተክርስትያን ብዛዕባ ህፃናት የሱስ ክርስቶስ ክልተ ዓይነት ኣመለኻኽታ፣ ክልተ ዓይነት ሓሳባት እዩ ብዛዕባ ናይ ህፃናት ኣገልግሎት ተዛሪብና። እታ ሓንቲ ኣብ ማቴዎስ 18 እታ ጥቕሲ ዝክራ ትኾንካ፣ ማቴዎስ 18 የሱስ ክርስቶስ ብዛዕባ ህፃናት 18፣ 13ን 14ን ክንብባ። ሽዑ ኢዱ ኣንቢሩ ክጽልየሎም ቆልዑ ናብኡ ኣምጽኡ። እቶም ደቀ መዛሙርቲ ድማ ገንሕዎም። የሱስ ግና መንግስቲ ሰማያት ንኸምዚኣቶም ዝበሉ እያ እሞ ሕደጉ፣ ቆልዑ ናባይ ንምጻእ ኣይትኸልክሉ በለ። ኢዱ ኣንቢሩሎም ከኣ ካብኡ ኸደ። ሃዋርያት ዘይተረድእዎ፣ ደቀ መዛሙርቲ ዘይተረድእዎ፣ የሱስ ክርስቶስ ዘገድሶ ዓበይቲ፣ የሱስ ክርስቶስ ዘገደስዎ ብሱላት ሰባት እዮም። ኣብ ኣገልግሎት የሱስ ክርስቶስ ግና፣ የሱስ ግና ዓበይቲ ጥራይ ኣይመጸን። የሱስ ድማ ንህፃናት ኢሉ ከም ዝመጸ፣ እቲ ናይ ህፃናት ኣገልግሎት ኣብ ሓሳቦም ኣየትዎም። ስለዚ ኪዱ ኣልግሱ፣ ንዓኻትኩም ኣይምልከትን እዩ ብዝበሃል ነገር ደቀ መዛሙርቲ ክሰግዎም ጀሚሮም። የሱስ ግና ሕደጉ፣ ምኽንያቱ ካብቲ ሓደ ዝመጸ ጎይታ ብዛዕባ እቲ ተካኢ ወለዶ፣ ብዛዕባ እቶም ህፃናት እውን ጎይታ እውን ንዓታቶም ኢሉ ከም ዝመጸ፣ ንዓበይትና ጥራይ ኣይኮነን፣ ክንዲ ሰብ ዝበጽሓና ዝበሰልና ጥራይ ኣይኮነን፣ ጎይታ እንኮላይ የገድሶ እዩ። ስለዚ ኸዓ እዩ ሕደግዎም። ስለዚ ምኽንያቱ ንሳቶም ኣብ ህፃናት ዝርእይዎ ነገር እንታይ እዩ? ድምፆም፣ ጫውጫው ምባሎም፣ ምህዋኾም እዩ። ጎይታ ግን ኣብ ህፃናት ዝረኣዮ ሓደ ብሉፅ ነገር ነይሩ። እሱ ድማ ኣብዞም ህፃናት እንታይ ርእዩ? መንግስቲ። ስለዚ ቆልዑት ክንርኢ ከለና ኣብ ውሽጦም ኣምላኽ ዘቐመጦ፣ ኣብ ገሊኦም መንግስቲ ክንርኢ ንኽእልና፣ ኣብ ገሊኦም ሕክምና፣ ኣብ ገሊኦም ኣገልግሎት፣ ኣብ ገሊኦም ዓበይቲ ሳይንስ። ስለዚ ኣብ ውሽጦም ከም ዘሎ ጎይታ ርእዩ። ስለዚ እዛ መንግስቲ እዚኣ ርእዩ። እኳ ደኣ ናይ ሰማይ መንግስቲ፣ ናይ ምድሪ መንግስቲ ኣይኮነሲ፣ እታ ናይ ሰማይ መንግስትስ ኣብ ውሽጦም ከምዚኣቶም መዐቀኒ ናይ መንግስቲ ኣምላኽ ህፃናት ገይርዎም። በቲ ሓደ ድማ ርእዮ፣ ሕጂ እቲ ክንቅበላ ዘለና መንግስቲ ኣምላኽ ኣብ እቲ እሞ ኸዓ ንህፃናት ብዘለና ምቕባል። ስለዚ በዚ መንገዲ እዚ ኢና ክንቅበላ ኢልና ዘሎ። ኣምላኽ ባረኽ። እቲ ካልኣይ ክትርኢ ከለኻ እዚ ኣገልግሎት እዚ ኣብ ማቴዎስ 18 ፍቕዲ 6 ከምዚ ከብል፣ ካብዞም ብኣይ ዝኣምኑ ንኣሽቱ ንሓደ ዘስሕት ግና መጥሓን ኣድጊ ኣብ ክሳዱ ተኣሲሩ ኣብ ዓሚቕ ባሕሪ ክጥሕል ይሕሾ። ዝገርመካ እዚ ሰብኣይ እዚ ኣብ ዓሚቕ ባሕሪ እንተዝድርብዮ ይበለን፣ መታን ኣትዩስ መውፅኢ ከይረክብ፣ እሞ ኸዓ ብመጥሓን ኣድጊ ተሰኪሙ ኣብ ደንደስ ከይኮንካ ኣብ መዓሙቕ ድማ ምሕረት ዘይብሉ ነገር ማለት እዩ። ንመን እዩ? ካብዞም ንኣሽቱ ሓደ ዘስሕት ኢልዎም ኣሎ። ስለዚ ክልተ እዘን ሓሳባት እዚኣተን ረእየን። ንመንግስቲ ኣምላኽ መእተዊ መምዘኒ ተዋሂብና ዘሎ ከም ቆልዓ ኮንካ ንመንግስቲ ኣምላኽ ክትቅበላ። ምክንያቱ እቲ ናይ ቆልዓ እንታይ እዩ? ቆልዓ ኣብ ርእሱ ኣይእመንን እዩ። ብምትሓት ርእሱ ከምዚ ቆልዓ ዘትሕት ትሕትና፣ ብትሕትና ይምፅዎ ዘሎ ማለት እዩ። እቲ ካልኣይ ድማ ነዛ ኣገልግሎት እዚ ምዕንቃፍ ማለት ድማ ብጣዕሚ ኣዝዩ ብዝኸብድ ቃል እዩ ጎይታ ተዛሪብዎ። ስለዚ ነዚ ክልቲኡ እንተርኢናዮ ኣብ ልቢ ኣምላኽ ዓቢ ስፍራ ኣለዎ። ቤተ ክርስቲያን ናይ ህፃናት ኣገልግሎት፣ ቤተ ክርስቲያን እሞ ኸዓ ናይ መንእሰያት ኣገልግሎት፣ ምክንያቱ ኣገልግሎት ዝትካእ ስለ ዝኾነ፣ ኣገልግሎት ካብ ሕጂ ትሒዛ ጥራይ ንሳ ክሳዕ ዘላ ንሕና ክሳዕ ዘለና ዘይኮነሲ እግሪ እግራ ድማ ኣዝያ ግዜ ሂባ ክትሰርሓሉ ዝግብኣ ኢለ በዚ ንእግሪ መንገደይ ንኩለን ቤተ ክርስቲያናት እዚኣተን እጂ ብፍላይ እግዚኣብሔር ህፃናት ሂብና ኣሎ። እግዚኣብሔር ቆልዑት ይመፁና ኣሎ ቤተ ክርስቲያን ንዕኦም ዝኣክል። ምክንያቱ ንሕና እንተዘይተቐቢልናዮም፣ ኣብ ቤት እግዚኣብሔር ንሕና እንተዘይምሂርናዮም፣ ኣብ ዓለም ኣብ ቤት ትምህርቲ ክፉእ ነገር ክምህርዎም ዝተዳለዉ ናይ ክፍኣት ካሪክለም መሊኡ ኣሎ። ስለዚ እቲ ክፉእ ኣብ ልቦም ከይተዘርአ ከሎ ኣቐዲምና እቲ ጽቡቕ ኣብ ሲስተም ናቶም ኣብ ልቢ ናቶም ንዝርኣዮ። ዝሰምዕዎ ነገር ስለ ዘሎ ነቲ ክፉእ ክመጽእ ከሎ ኣብ ውሽጦም ንባዕሉ፣ እሞ ኸዓ ውሽጦም ዘይቅበሎ ነገር ነቲ ክፉእ ቃላት ዝነጽግ ሓይሊ ውሽጦም ክቕመጥ እዩ። ስለዚ በዚ ኣጋጣሚ እንታይ ክብል ደልየ ዳኒ ሓወይ፣ ንስኻ በዚ ኣብነትና ኢኻ ይብል ኣነ ብዘይ ቃል ዓለም። ነፍሲ ወከፍና ኸዓ ከም ጓሶት ናይ ቤተ ክርስቲያን፣ ቤተ ክርስቲያን ድማ ነዚ ሓደ ዓብዪ ኢንቨስትመንት እውን ክትገብር ኣለዋ። ካብቲ ዘለዋ ኣታዊታታ ንኣገልግሎት ህፃናት ተባሂሉ፣ ስለዚ ከም ክሳራ ክቁፀር የብሉን። እኳ ደኣ ንተካ ወለዶ ኢላ ዓብዪ ውፅኢት ክትገብር ኣለዋ ይብል። እዚ ሓደ ዓይነት ኣተሓሳስባ ሃልዩናስ ንቆልዑ ዝግበር ነገር ዓብዪ ነገር እዩ። ዋዕል ሕደር ዘየድልዮ ድማ ነገር እዩ። እሞ እምነት ናይ ወላዲ ናብ ውሉዱ ከመይ ገይሩ እዩ ክሓልፍ ዝኽእል ትብለና? ኣምላኽ ተባረኸ ይኹን። ሓደ ነገር ዳኒ ክብሎ ደልየ ዘለኹ እዚ፣ ልክዕ ንሕና ንየሱስ ከም ዝመረጽናዮ ብናትና ድሌት ድፍኢት ንየሱስ ክስዕቦ ደይኮነሲ፣ እቲ ናትና ድሌት ድፍኢት ናበይ ከምጾም ኣሎ? ብገዛእ ርእሶም ንየሱስ ክርስቶስ ክመርጽዎ፣ ብናይ ገዛእ ርእሶም ምርጫ እምነት ክርስትና ክመርጽዎ ክኽእሉ ኣለዎም። ኣቦይ ስለ ዝፈትዎ፣ ኣደይ ስለ ዝፈትወቶ፣ ወይ ተጽዕኖ ናይ ስድራ ቤት ከተንብብ ኣለካ፣ ክትጽሊ ኣለካ ተብሂሉ ከይተረድኦ ካብ እሞ ኸዓ ነዚ እምነት ክስዕቦ ኣብ ሓደ እዋን ግና ንሕና ኣብ ዘይረኣናዮ፣ ንሕና ኣብ ዘይበልናዮ ነገር ድላዩ ክገብር እዩ። ብዝተኻእለና መጠን ከመይ ጌርካ ዳኒ ነዚ እምነት እዚ፣ እምነት ክርስትና ስዒብካዮ፣ የሱስ ናትካ ክኾን ብውልቅኻ ኢኻ መሪጽካዮ። ስለዚ ከምኡ ድማ ኣነ ኢለካ ዘይኮነሲ የሱስ ክትመርጾ ምርጫኻ እንታይ እዩ? ናተይ ተጽዕኖ ዘይኮነሲ ብገዛእ ርእስኻ እስኻ ብድላይካ ንየሱስ ክትመርጾ ናብዚ መረዳእታ እዚ ክንመጽእ ኣለና። ሓደ። እቲ ካልኣይ ድማ፣ ትኽክለኛ ወንጌል ክንነግሮም ኣለና። ማለት፣ እምነት ካብ ውሉድ ነወለዶ እናተወራረሰ እዩ። ንደቅኻ እንታይ ኢኻ ትምህሮም? ንደቅኻ እንታይ ኢኻ ተውርሶም? ንደቅኻ እንታይ ኢኻ ትነግሮም? እዛ ጥቕሲ እዚኣ ከንብባ ባህ ትብለኒ። መዝሙር ዳዊት 78 ካብ 3 ክሳዕ 8 ከምዚ ትብለና። እቲ ዝሰማዓናዮ ዝፈለጥናዮ ኣቦታትና እውን ዘዘንትውልና፣ ንዓና ኣቦታት ዘዘንትውልና ዛንታ ኣሎ። ኣቦታት ዝነገሩና ኣሎ፣ ዘዘንትውልና። ካብ ውሉዶም ኣይንሓብኦን ኢና። ካብ ኣቦታት ሰሚዕና ዝተቐበልናዮ። ስለዚ ካብ ውሉድ ናቶም፣ ስለዚ ካባና ዝወፁ ውሉድ፣ ውሉድ ናይ ኣቦታት ኮይኖም ኣሎ። ካብ ውሉዶም ኣይንሓብኦን ኢና። ነቲ ዝመጽእ ወለዶስ ምስጋና እግዚኣብሔርን ስልጣኑን እቲ እግዚኣብሔር ዝገበሮ ተኣምራቱን ደኣ ንንገሮ። ስለዚ ክንነግሮ ዘለና ክልተ ዓበይቲ ነገራት ኣለዋ። እንታይ እዩ ዝብለና? ነቲ ዝመጽእ ወለዶስ ምስጋና እግዚኣብሔርን ስልጣኑን እቲ ዝገበሮ ተኣምራቱን ደኣ ንንገሮ። ስለዚ ንሕና እንተዘይነጊርናዮ፣ እቲ ካብ ኣቦታት ዝሰማዕናዮ፣ ናብ ውሉዶም ክንነግሮ ዘለና፣ ብዛዕባ ስልጣኑን ብዛዕባ ሓይሉን ብዛዕባ እግዚኣብሔር እንተዘይነጊርናዮ፣ ከመይ ገይሩ ናብ እምነት ክመጽእ? ስለዚ እታ ኣንቶ ይብለካ ነይረ፣ እታ ዓባይ ንደቂ እስራኤል ናብ ጀነሬሽን ጋፕ ዝኣተወ ወለዶ ሙሴን ወለዶ እያሱን፣ እቲ ድሕሪ እያሱ ዝመጸ ወለዶ፣ ኣብ መንጎኦም ዓባይ ጋፕ ዝተፈጥረት ሓንቲ ዓባይ ምኽንያት ኣላ። እዚኣ መሳፍንቲ ካልኣይ ምዕራፍ ፍቕዲ 10 እንተሪኢኻዮ፣ እቲ ቀዳማይ ወለዶ ኩሉ ናብ ኣቦታቱ ተኣከበ ይብለካ። እቲ ብድሕሪኡ ዝመጸ ወለዶ ግና ይብለካ፣ ንእግዚኣብሔርን ነቲ ንእስራኤል ነቦታቶም ዝገበሮ ተኣምራትን ዘይፈልጥ ወለዶ ተንስአ። ዘይምፍላጡ ሓደ እቲ ቅድሚኡ ዘሎ ወለዶ ተሓታቲ እዩ። ኣፍሊጥዎ ድዩ? ነጊርዎ ድዩ? ከምዛ ንመሃራ ዘለና ካብ ኣቦታት ዝሰማዕናዮ ንውሉዶም ክንነግሮም ዘለና፣ ካብ ውሉዶም ከይሓብናዮም ክንፈልጦ። እሱ ድማ እንታይ ኢልካ? ንእግዚኣብሔር እቲ እሱ ዝገበሮ ተኣምራቱን። መጽሓፍ መሳፍንቲ ግና ኣይፈልጥን እዩ። ኦኬ፣ እንታይ እቲ ጸገም? ካብቲ ካብ ኣቦታት ከይተነግሮ ድዩ? ከይፈለጠ ድዩ? እዚ መሳፍንቲ ማለት እኮ እቲ ኣዝዩ ደቂ እስራኤል ኣብ ዓብዪ ናይ መሪሕነት ሕንፈሽፈሽ ዝኣትወሉ፣ እኖ እስራኤል ደጋጊሙ ዝብድለሉ፣ እሞ ደጋጊሞም ኣብ ባርነት ዝኣትውሉ ዘለዉ፣ እኖ እታ ናይ እስራኤል ዓብዪ ውድቀት እተርእየና መጽሓፍ መሳፍንቲ እያ። 13 መሳፍንቲ ምስ ሂቦም ግና እናተደጋገሙ እቲ ሓደ ከውፅኡ እሞ እቲ ሓደ መስፍን ምስ መፀ እንደገና ክምለሱ፣ እቲ ሓደ ክመፅእ እንደገና ክምለሱ። መሳፍንቲ ረእዮ ኪዳን ስርዓት ኣይነበሮን። መሳፍንቲ ረእዮ ኩሉ ዓይነት ዝተበላሸ እናተደጋገመ ዝግበር ድኻም ኢና ንርኢ። ነዚኣ እንታይ እየ ዝብል ዘለኹ? ሓደ ቀዳማይ ወለዲ፣ ቤተ ክርስቲያን፣ ኣቦታት ሓላፍነት ኣለዎም። ንወለዶ፣ ንውሉድ ክንነግሮ ዘለና ነገር። ደሓር እዛ ጥቕሲ እዚኣ ክውድኣልካ እሞ፣ እታ ባህ ዝበለትኒ ብዛ ጥቕሲ እዚኣ፣ ደሓር እንታይ ኢልካ? እቲ ዝመጽእ ወለዶ፣ እቶም ዝውለዱ ደቂ ክፈልጥዎ። ከመይ ገይሮም ፈሊጦሞ? ካብ ኣቦታት ዝሰማዕናዮ ንውሉዶም ከይሓብኣና ስለ ዝነገርናዮም፣ እንታይ ኮይኑ ኣሎ? እቲ ዝመጽእ ወለዶ፣ እቲ ዝውለዱ ደቂ ክፈልጥዎ፣ ንሳቶም ከኣ ተንሲኦም ንውሉዶም ምእንቲ ከዘንትዎ፣ ተስፍኡ ናብ ኣምላኽ ክገብሩ፣ ትእዛዛቱ ክሕልዉ እምበር፣ ተግባር ኣምላኽ ምእንቲ ከይርስዑ። ኣምላኽ ባርኽ። ንሳቶም ንባዕላቶም ድማ ነቲ ዝመጽእ ወለዶ ክነግሩ። ስለዚ እምነት ካብ ውሉድ ንወለዶ እናተነጋገረ ዝውረስ ነገር እዩ። ክሰምዕ ክኽእል ኣለዎ፣ ክንገር ክኽእል ኣለዎ። ምናልባሽ ኣብ በብዘለናዮ ቤት ዕድል ረኺብና፣ ወንጌል ስለ ዝበርሃልና ንደቅና እቲ ትኽክለኛ ሓቂ ወንጌል ክንነግሮም። ምናልባሽ እቶም ወለድና ግና፣ ቅድሜና ዝነበሩ ወለዲ ግና ወንጌል ኣይበርሃሎምን፣ ምንም ዝፈልጥዎ ነገር የለን። ጥራይ ዝቆልዓ ይጥመ፣ ጥራይ ዝቆልዓ ይጽማእ፣ ጥራይ ዝቆልዓ በቃ እቲ ከም ወላዲ ኣብዛ ምድሪ ዘድልዮ ብልዒ ክዳን ደኣ እምበር ኣብ ባህሪኡን ኣብ ኣተሓሳስብኡን እሞ ጥዕና ዘለዎ ትኽክለኛ ኣብ ህይወቱ ቀርጽዎ ስለ ዝተምሃረ ወንጌል የለን። ካብ ኣቦታ ምናልባሽ ካብ ዝመጻናዮ ስድራ ቤት፣ ንስኻ እኳ ካብ ኣመንቲ ስድራ ቤት መጺኻ ዕድል ረኺብካ ኣለኻ። ንሕና ግና ርኢኻ ብበረኻ በረኻና ስለ ዝመጻና፣ ግን ቃል እግዚኣብሔር ከመይ ገይሩ እናተነጋገረ፣ ስለዚ ቤተ ክርስቲያን ክትነግሮ ኣለዋ፣ ስድራ ቤታት ክነግሩ ኣለዎም። ወለዲ እውን ጥራይ ናይ ቤተ ክርስቲያን ስራሕ ኢሎም ሓላፍነት ንቤተ ክርስቲያን ኣሰኪሞም፣ ስለዚ ቤተ ክርስቲያን ትገብር ዘላ፣ ትምህር ዘላ እንተኾይና ደይመሃረ ክብል የብሉን። ኣብ ቤተ ክርስቲያን ትረኽቦ ቤተ ክርስቲያን ሓንሳእ ኣብ ሰሙን እዩ። እቲ ዝበዝሕ መዓልቲ ግን እቲ ውላድ ምስ ወለዱ እዩ፣ ኣብ ቤቱ ዘሎ እዩ። ስለዚ እንታይ እየ ክብል ደልየ ኣነ፣ ቤተ ክርስቲያንን ወለድን ክተሓባበሩ ኣለዎም። ወለዲ እውን ሓላፍነት ኣለዎም። ሓላፍነቶም ንቤተ ክርስቲያን ኣጺሮም፣ ኣሸኪሞም። ስለዚ እንታይ እዩ ምሂርኩሞም ዲኹም ኣይረዳእኩምን ካብ ምባል፣ ስለዚ እሶም ብቤት ክከታተልዎ፣ ቤተ ክርስቲያን ከኣ ኣብታ ዝረኸበቶ ሰዓት ድማ ትኽክለኛ መልእኽቲ፣ ትኽክለኛ ወንጌል ኣብ ውሽጦም ክትቀርጾም ክኽእል ኣለዋ። እዚ ድማ እምነት ኣይጠፍእ። ኣብዚኣ ናይ እያሱ ወለዶን ናይ ካሌብ ወለዶን ክልተ ዝፈልያ ነገር እንታይ ኢኻ ትርኢ? እያሱ ኣገልግሎቱ ክፍጽም ከሎ፣ "ኣነን ቤተይን ንእግዚኣብሔር ኢና ነገልግል።" እዛ ቃል እዚኣ ጥዕምቲ ኣብ ገዛ ኩላትና ኣላ። ግን ክትሪኣ ከለኻ ግና እታ በረኸት ኣብ ገዝኡ እዩ ጠምጢምዋ። ቀደም እዞም ደቀይሲ ጸልዩ ንገዛ እንተኢልካዮምሲ ንባባ ባርኮ፣ ንማማ ባርካ፣ ኣርማድዮና ባርኮ፣ ድሙና ባርኮ፣ እታ በረኸትሲ ካብ ገዛና ዘይትወጽእ ዕንክሊል ትብል። ስለዚ ንዓይ ንቤተይ ንደቀይ ካብ ዝብል፣ ካሌብ ግን ረእዮ ኢኻ። ካሌብ ንሱን ወለድኡን፣ ንሱን ወለዶ ናይ ናቱን እሞ ንኬብሮን ሒዝዎ ከም ዝወረሰ ኢኻ ትርኢ። ስለዚ ወለዶ ሒዝና ክንወርስ ክንክእል ኣለና። ኣነ ናይ ደቀይ ናይ ቤተይ ኢልናሲ እታ በረኸትሲ ኣብኣ ኣይንደርታ ማለት እዩ። ብዛዕባ ወለዶ ክንሓስብ ኣለና። ዝትስእ ወለዶ እኳ ደኣ እግዚኣብሔር ድማ ብዝዓበየ ነገር ንዓና ኣባና ጸጋ ዝሕድር፣ ሕድሪ ዝህበና ንወለዶ ክንሓስብ ከለና ኢና። ዳዊት ንምንታይ ተንሲእዎ? ንሲ ምእንቲ እስራኤል ክብል። ንምንታይ ቀቢእዎ? ንህዝቡ ክብል። ነህምያ ዓቢ ራእይ ተዋሂቡ። ስለዚ ጾሩ ናይ ገዛእ ርእሱ ኣይነበረን። ስለዚ ንወለዶ ዝነበረ ጾር፣ ናይ ወለዶ ጾር ስለ ዝነበሮ ናይ ወለዶ ራእይ ተቐቢሉ። ናይ ወለዶ ራእይ ስለ ተቐበለ ድማ ናይ ወለዶ ድማ ራእዩ ከተግብረሉ ዝኽእል ድማ ኣቕርቦ ቀረብ ከኣ ረኺቡ ማለት እዩ። ስለዚ እንታይ እየ ክብል ደልየ? ብሸነኽ ወለዲ፣ ብሸነኽ ቤተ ክርስቲያን፣ ሸነኽ ኣቦታት፣ ምስዚ ዝውለድ ዘሎ፣ ነዚ ሕጂ ረኺብናዮ ዘሎና ወለዶ ከነውርሶ፣ እቲ ትኽክለኛ ክንነግሮ ክንክእል ኣለና። ወለዲ ድማ ንቤተ ክርስቲያን ጥራይ ጾሮም ደርብዮም ኣብ መዓድ፣ ስለዚ ሲ ወሃብቲ ርእይቶ ጥራይ ክኾኑ ዘይኮኑ ሲ፣ ኣነ ኸኣ ተራ ኣለኒ። ዋላ ወለዲ እውን ክመሃሩ ኣለዎም። ኣብ ቤት ከመይ ኣልይዎም። ምክንያቱ ዘለና ግዜ ዳኒ ሓወይ ሓደገኛ ግዜ እዩ። ካባይ ንላዕሊ ኣሜሪካ ትሪኦ ኣለኻ። ብካሪክለም ኣብ ቤት ትምህርቲ ኣትዩ ዘሎ ህፃናት ዘዳናግሮም ወዲ ዲኻ ጓል፣ ከምዚ ዓይነት እዚ ኮንፊዥን ይምላእ ከም ዘሎ ቤተ ክርስቲያን ሲ ዓብዪ ቆላሕታ ክትገብር ኣለዋ ይብል ማለት እዩ። ክሳብ ሕጂ ዝፀናሕና ቆልዑት ከም መዋእለ ህፃናት መውዓሊ፣ መፃንሒ፣ እቶም ናይ ዓበይቲ ኣገልግሎት ክሳዕ ዝግበር ዘይኮነሲ ብስርዓት ትኽክለኛ ወንጌል ክመሃርሎም ካብ ከምዚ ዓይነት ኮንፊዥን ከነድሕኖም ማለት እዩ። መፅሓፍ ቅዱስ ክንርኢ ከለና ካብ ሚልክያስ ክሳዕ ምትንሳእ ዮሃንስ መጥመቕ ን400 ዓመት ዝኣክል እስራኤልን እግዚኣብሔርን ሲ ልቢ ዝተረሓቐሉ ዘመን ናይ ጸልማት ዘመን ንብሎ። ዮሃንስ ዝመጸ እንታይ እዩ? ልቢ ኣቦታት ናብ ደቂ፣ ልቢ ደቂ ድማ ናብ ኣቦታት። እዚ ናይ ኣቦታትን ናይ ደቅን ልቢ ክወሃድ ኣለዎ። ስለዚ ጀነሬሽን ጋፕ ማለት ልቢ ኣቦታትን ልቢ ደቅን ክፈላለ ከሎ፣ ኣቦ ዝብሎ ካልእ፣ ውላድ ዝደልዮ ካልእ፣ ኣቦ ዝሓስቦ ካልእ፣ ውሉድ ዝሓስቦ ካልእ እንተኾይኑ፣ ስለዚ ጻዕሩ፣ ድኻሙ፣ ጉይኡ ብቐሊሉ እቲ ዝትክኦ ዘሎ ውሉድ ወለዶ ዋጋ ከይከፈለ ብቐሊሉ በረኸት ክወርሶ ዝግብኦ ጀነሬሽን ጋፕ ክፍጠር ከሎ ግና ቀዳማይ ወለዶ ንስኻ ዝኸፈልካዮ ዋጋ እሞ ዝትክኣካ ዘሎ ወለዶ ድማ እንደገና ዋጋና ይኸፍል። ኣነ ዝኸፈልክዎ ዋጋ ደቀይ ክኸፍልዎ ይግብኦን እዩ። እቲ ቀዳማይ ወለዶ ደኺሙ እሞ ኸዓ ነቲ ዝትክኦ ወለዶ ዝጸረጎ መንገዲ ብጥጡሕ መንገዲ ክኸይድ ክኽእል ኣለዎ። እንተዘይጸሪግናሉ እሞ ኸዓ እንተዘይጠጢሕናሉ ንሱ እውን እንደገና ዋጋ ከፍል እዩ። እቲ ጀነሬሽን ጋፕ ካልኣይ ከዓ ታሪኽ ኣይክህሉን እዩ። ታሪኽ የብሉን። ኣብ ጀነሬሽን ጋፕ ታሪኽ የለን። ስለዚ ታሪኽ ድማ ዓብዪ መምሃሪ እዩ። ሰብ ካብ ታሪኽ እዩ ድመሃር። ታሪኽ ኣይድገምን እዩ። ታሪኽ ዝድገም መዓስ መስለካ? ሰብ ካብ ታሪኽ ከይተማሃረ ክተርፍ ከሎ ታሪኽ እናደገመ ይነብር። ታሪኽ ይምላእ ደኣ እምበር ኣይድገምን እዩ። መለበም ኢና። ስለዚ ንኹሉስ ታሪኽ ተመሊስና ክንርኢ ከለና፣ ስለዚ ኣብቲ ዝሓለፈ ዝተገብረ ዕሽነት፣ ስለዚ ካብኡ መለበሚ ረኺብና ታሪኽ ንምልኦ። ስለዚ እንታይ እየ ክብል ደልየ? ሕጂ ዝመፀና ዘሎ ወለዶ ታሪኽ ከይደግም እሞ ብትኽክለኛ ነገር፣ ስለዚ ኣነ ዝኸፈልኩ ዋጋ እንድሕር ዳ ዝትካኣኒ ዘሎ ዋጋ ክፍሎ ኣሎ። ስለዚ ዘይተማሃሮ ነገር ሓደ ነገር ኣሎ። እቲ ቀዳማይ ወለዶ ከፅርየሉ ዘሎ ናብቲ ዝስዕብ ወለዶ ኣሎ። ብመፅሓፍቲ ድዩ፣ ብምኽሪ ድዩ፣ ብሜድያ ድዩ፣ ብድራማ ድዩ፣ ብዘሎ ኩሉ ኣብ ልቢ ህፃናት ክኣትዎ ዝኽእል። ህፃናት እንተዘይሰዓብዋ ንሕና ክንስዕቦም ኣለና። ስለዚ ክስዕቡና ኣለዎም። ክመፁ ኣለዉ ጥራይ ኣይኮናን፣ ቤተ ክርስቲያን ክትስዕቦም ኣለዋ። ምክንያቱ ካብ ኣፍ ዓለም፣ ካብ ኣፍ ክፍኣት፣ ካብ ኣፍ ጥፍኣት ንምድሓን፣ ምክንያቱ እዚ ግዜ እዚ እታ ናይ መወዳእታ ግዜ ዝብል ኣነ፣ ግዜና እንተተረዲእና ገና ከም ዘሎ ግዜ ዝመስለና እንተሎ፣ ስለዚ እቲ ናይ ጥፍኣት ዓለም ይጎይ ዘሎ። እዚ ክንጎይ ክንክእል ኣለና። ሎሚ ብግዜ ዝፃወት እንተሎ እንታይ ዝብል ሲ፣ ሓንቲ ዓይኑስ ብሓመድ ኣጋጫጫብ ኣይፃወትን እዩ። ምክንያቱ እንድሕር ናይ ሓመድ ተጋጫጭቡ እታ ዘላቶ ክትጠፍያ። ስለዚ ሓንቲ ስለ ዘላቶ ተጠንቂቑ እዩ ነታ ሕዘ። ስለ ዘለና ግዜ ተጠንቂቕና ክንሕዞ ሲ እግሪ መንገደይ በዚ ክመክር እደሊ። ዝትክኣና እንተዘየለ፣ ከምዚ ናይ ኩሉ ንሪኦ ዘለና፣ ወላ በዓል ኤውሮጳ ዓበይቲ ቤተ ክርስቲያናት ሰብ ዝበሃል ዘይብሉ፣ ከም ትብሎ ዘለኻ ብህንፃ ትዓቢ፣ ብውሽጢ ግን ልቢ ዘለዎ ንጎይታ ዝደሊ መፅሓፍ ቅዱስ ዝፈቱ ሰብ ግን ደየለ ክኸውን ዓብ ፀገም። ስለዚ እንታይ ኢልካ፣ ደቅና ሲ ባዕሎም ፈትዮም ነዚ ጎይታ እዚ ክቐርብዎ፣ እፈትዎ እየ ንእግዚኣብሔር ኣምላኽ ሲ ምስ እግዚኣብሔር ክኸውን እደሊ እየ ድብል ዓይነት ልቢ ክህልዎ ምግባር እምበር ኣመንጊካ ብሓይሊ ገለ ኣይኮነን። ሕጂ ኣብቲ ባይታ ዘሎ እንተንሪኦ እንታይ እዩ ዝፅግመና ዘሎ እሞ ከመይ ጌርና ኢና እንተገበርናዮ ጥዑም ድኸውን ደቅናስ ክፈትውዎ ዝኽእሉ? ምክንያቱ ናትና ላይፍ እንድሕር ዘይፈትዮሞ፣ ነቲ ናትና መገዲ እንድሕር ዘይፈትዮሞስ እንታይ ኣምሲሉ እዩ ንዑ ክደልዩ እየ ሃረር ክብሎ ኣይደልን እዩ። ስለዚ እንታይ እንተገበርና እዩ፣ ከመይ ጌርና ኢና ንደቅና ክፈትውዎ ንገብሮም እንኽእል? ሕጂ ሓደ ድሌታቶም ከነጽንዖ ክንክእል ኣለና። ልቦም ወሲድዎ ዘሎ፣ ኣእምሮኦም ወሲድዎ ዘሎ። ሕጂ ንሳቶም በቲ ንሶም ልቦም ተወሲድዎ ዘሎ፣ ቤተ ክርስቲያን እውን ነዚ መንገዲ እዚ ክትቃለስ ኣለዋ ማለት እዩ። እንታይ ሕጂ ሙዚቃ ዝወስዶ እንተሎ፣ ቤተ ክርስቲያን ናይ ሙዚቃ ርእሱ ዝኸኣለ ትምህርቲ ክትገብር ኣለዋ። ኣካዳሚ ብዝመስል መንገዲ፣ ናይ ኣካዳሚ ነገር እንድሕር ደኣ ዝደኽሙሉ ቦታ ኣሎ፣ ኣብ ገለ ቦታ ወሲድካ እውን ሓደ መዓልቲ እውን ብኡ ዝነፍዕሉ መንገዲ እውን። ስለዚ ድሌታቶም ርኢና በተን ድሌታቶም ክንኣትዎም ክንክእል ኣለና ይብል ሓደ ነገር። ብዝበለጸ ድማ ከምዚ ትብሎ ዘለኻ፣ ንቆልዓ ቆልዓ ይስምዖ እዩ፣ መሰታ ይስምዖ እዩ። ንቆልዑት ካብ ዓብዪ ክዛረቦም ከምኦም ቆልዑት ክዛረብ። ስለዚ ኣብቲ ኣገልግሎት እውን ቆልዓ ንቆልዓ ክሰብኮ ከሎ፣ ካብ ቆልዑት ኣውፂና ዝምህሩ፣ ካብ ቆልዑት ኣውፂና ዝዝምሩ፣ ነቶም ቆልዑት ክንሪኦም ከለና ቅዱስ ቅንኢ ናብ ልቦም ንዘርኣሎም። ሓደ ሓደ ግዜ ንሕና ጥራይ እቶም መምሃራን ኩሉ ሻዕ ስምዑና፣ ኩሉ ሻዕ ተምሃሩ፣ ኩሉ ሻዕ ኣብሉካ ምባል፣ ፕራክቲካሊ ድማ ንሕና ክንዓቢ ዝኸኣልናስ ናይ መድረኽ ዕድል ረኺብና ኢና። ንሳቶም ድማ ኣብታ ናቶም በታ ዝርድኦም ነዚኣ ድማ ከነበርትዖም። ምኽንያቱ ቤት እግዚኣብሔር ክመጽዎ ሲ ክሃርፍዎ ኣለዎም፣ ክፈትዎ ኣለዎም። እቲ ኣብ ካልእ ንምዝንጋዕ ዝወስዶም ዘሎ ነገር እንተተኻኢሉ እውን ኣብቲ ቤተ ክርስቲያን እውን ሲ ብዓቕማ ዝፈቐዶ እታ ቤተ ክርስቲያን፣ ኣብዚ ኣሜሪካ ዝረኣኹኹም ኣድላኪ ማለተይ ሲ ኩሉ ዝኾን መጻወቲ ኩዕሶ ኣለኩም፣ ባስኬትቦል ኣለኩም፣ መዘናግዒ ቦታ ኣለኩም። እቲ ዘሎ ዓቕሚ ክሪኦ ከለኹ ኣሜሪካ ብጣዕሚ፣ ምናልባሽ ከምዚ ሕጂ ንሕና ዘለናዮ ግና ብጣዕሚ እቲ ኩሉ ቀረብ ከይትረኽቦ ትኽእል ኢኻ። ግን ብዓቕምኻ በቲ ትኽእሎ ነገር ድማ ቤተ ክርስቲያን ክትጽዕር ኣለዋ፣ ኢንቨስት ክትገብር ኣለዋ። ኣብዚ ድማ እቲ ዓቕሚ ናይታ ቤተ ክርስቲያን ኣብ ህፃናት እተጥፍኦ ዘላ ወለዲ እውን ክርድኡ ኣለዎም። እቲ ኣብዚ ዓብዪ ኢንቨስትመንት ከም ዘድሊ ሲ፣ ስለዚ ብፅቡቕ ድላይ ጥራይ ዝስራሕ ስራሕ የለን። ሓቂ። ብተወሳኺ ድማ ኣብዚኣ ክንሪኣ ዘለና ድማ ደቅና መንገድና ክስዕቡ፣ ደቅና እንብሎም ዘይኮነስ እንገብሮ ነገር እዮም ዝመሃሩ። ካብቲ እንብሎም ንላዕሊ ብግብርና እዮም ዝመሃሩ። መጽሓፍ ቅዱስ ተሪኢኻ ኣብርሃም ንግብፂ ከይድ ከሎስ ንሳራ ዝተዛረባ ዘረባ ትዝክር ተኾንካስ እንታይ ዝበላሲ፣ ብሳላኺ መእታን ኣነ ክድሕንሲ በጃኺ ሓብቱ እየ በሊ ኢልዋ። ኣዝዩ ዝገርም እኮ እዩ። ብሰበይቱ ክድሕን ዝደሊ ሰብኣይ ካብ ዘድሕነና ማለት እዩ። ስለዚ በጃ ሰበይቱ ደኣ ኾን ሰብኣይስ፣ ምክንያቱ ክርስቶስ በጃ መርዓት እዩ ኮይኑ። ሰብኣይ ግና፣ ስለዚ እንታይ ዝበሃል ዘረባ ኣሎ ሲ፣ ኣብ በረኻ ሲ ሰብኣይን ሰበይትን ይኸዱ ነይሮም ሲ፣ እናጎየ ነብሪ መጺእዎም ይበሃል። እንዳጎየ ነብሪ ምስ መጾም፣ ወይ ሰብኣይ ሰበይቲ ብዛ ጎኑ ነይራ፣ ነዚ ነብሪ ምስ መጸ ጉትት ኣቢሉ ቅድሚኡ፣ ሌዲስ ፈርስት ኢሉስ ነቲ ነብሪ ብቲ ቅድሚኡ ሲ ጠጠው ኣቢልዋ። ስለዚ ወይ ሰበይቲ ድማ ኣብ በረኻ ምንም ረዳኢ ዘይብሎም ሌዲስ ፈርስት ኮፍ ምስ ኣበላ፣ ሰበይቲ ክሓናኽ ድያ? ኖት ኢን ዘ ፎረስት ኢላ ድማ ንሳ ድማ፣ ስለዚ ኣብ በረኻ ኣይኮነን፣ ስለዚ ከተማ ኢላ። እና ኣብርሃም ድማ ሳያ ትርዳእ፣ ምስ ኣላኺ ነብሰይ ግድሕን ሲ በጃኽን ዶ። እዚ ኣብዚኣ ሓደ ነገር ትገርመኒ። ኣብ መጨረሻ እግዚኣብሔር ክረድኦ ነቲ ንጉስ ብሕልሚ ዝተዛረቦ፣ ኣብኣ ዝተዛረባ ቃል ንምንታይ ከም ዝገበርካ ምስ በሎ፣ ኣነሲ እሞ ኸዓ ፍርሃት ኣምላኽ የለን እሞ ምእንቲ ከይቀትሉኒ ኢለ እየ። እዛ ታሪኽ እዚኣ ልክዕ ከምታ ዘላታ ኣብ ይስሐቅ ተደጊማ ዳ? ተደጊማ ዶ ሪኢኻ? ያ። ይስሐቅ ድማ ልክዕ ምስ ርብቃ ክብል ምስ ረኣዮ፣ ነዚ ንጉስ ኣቤል ሪኦም ድማ እዛ ሰበይቲ እዚኣ እንታይ እያ መልክዓ ስለ ዝረኣይዋ፣ እሱ ድማ ልክዕ ከምታ ኣቦ ዝበላ ራዛ ናይ ኣቦ ሓዛ፣ እዚኣ ድማ በዓልቲ ሓብተይ እያ ኸዓ ኢሉ ኣቦ ከም ዝበሎ። ዋእ፣ ኣነስ ይስሐቅስ ካበይ ምጽእዎ? ደሓር ድማ ንምንታይ ደኣ ከምኡ ገበርካ እንተበሎሲ፣ ፍርሃት ኣምላኽ የለን እሞ ከይቀትሉኒ። ምንም እኮ እቲ ታሪክ ክትሪኦ ከለኻ፣ ዋእ፣ ይስሐቅ ንምንታይ ከም ዝገብር ተልክያ፣ ምናልባሽ ኣነሲ ኣብቲ ገዛ ሲ ኣቦ ዕሊልዎ ዶ ኸውን ይብል ሲ፣ ርኢኻ፣ ኣነ ደኣ ንኣዴኻን ሳራን ክንከይድ ከለና ሲ፣ ብዙሕ ሽግር ዝጋጢምና ነይሩ። ደሓር ኣነ ኸዓ ከምዚኣ መቸም ከምልጥ ክብል ሲ፣ እዛ ሲስተም እዚኣ ተጠቒመ፣ ደሓር ግና፣ ዋእ፣ ምኽንያተይ ድማ እዚኣ ኢሉ ዘዕለሎ መስል ማለት እየ። ኣይ፣ መጽሓፍ ቅዱስ የለን። ኣይተጻሕፈን። እዚ ካበይ ምጽእዋ ሰብኣይ እዚ ክትብል ልክዕ ድማ፣ ስለዚ ደጊምዋ። ምኽንያቱ እንታይ ኢና ንርኢ ዘለና? ደቅና እንብሎም ኣይኮነን፣ እንገብሮ ኢና። እቲ ዝገበሮ እዩ። ልክዕ ወዱ ድማ ከምኣ ገይሩ፣ ከምዚኣ ገይረ ምስ በሎ፣ ልክዕ ድማ መለሳ ዘይብላ ነገር እዩ። ስለዚ እንታይ እየ ክብል ደልየ፣ ካብዚ ንላዕሊ ደቀይ ጸሎት ክምህሮም እንተኾይነ፣ ኣነ ተንበርኪኸ ክጽሊ ክርኢ ኣለዎ። ደቀይ ቃል እግዚኣብሔር ምንባብ ክመሃር እንተኾይኖም፣ ኮፍ ኢለ መጽሓፍ ቅዱስ ከጽንዕ ሲ፣ መጽሓፍ ቅዱስ ሒዘስ ኣብ ኢደይ ክርእዩኒ ኣለዉ። መጽሓፍ ቅዱስ ኢደይ ሒዘ ዘይረኣዩኒ ግና፣ ተማሂርካ ዶ እታ ቆልዓ እንታይ ትከን ተማሂርካ እንታይ ከኢሎምኻ ምባል ሲ፣ ሙሉእ ትምህርቲ ክኸውን ኣይክእልን እዩ። ጸሎት እውን ክንብርከኽ ዘይረኣየኒ ሲ፣ ኣቦይ እኮ ክጸሊ ርእየ ይፈልጥን እየ እዚ ብምባል። ምኽንያቱ ካብቲ ንብሎም ንላዕሊ፣ ግን እዚ ጥራይ ኣይኮን፣ መንፈሳዊ በረኸትና እውን ይሓልፍ እዩ። ጥራይ ኣይኮነ፣ ጸጋ ዝውረስ እውን ኣለና። ካባና እውን እንጸልዎ መንፈስ እውን ኣለና። ጥራይ ተግባር ዘይኮነሲ እቲ መንፈሳዊ ነገር። ዘካርያስ ረእዮ፣ ኣነ ትገርመኒ፣ ዘካርያስ ዕጣን እንዳዓጠነ ከሎስ መልኣክ እግዚኣብሔር መጺኡ። ስለዚ እዚ እንታይ ኢልዎ? ዘካርያስ ሰበይትኻ ሳራ፣ ኤልሳቤጥ ክትወልድ እያ ኢልዎ። ኣርታ እዩ ዝበሎ ሲ፣ ኣብኣ ድማ ከመይ ገይሩ ምስ በሎ፣ ኣነ ኣብ ቅድሚ ኣምላኽ ዝቐውም ገብርኤል እየ እሞ ኢሉ ሲ፣ ስለዚ ጥርጥር ንኻልኦት ሰባት እምበኣር ከይተባላሹ ኣፍካ እንተተሓሰ ኢሉ ኣፉ ዓቢሱ ኢልዎ። ምክንያቱ እቲ ጥርጥር ንኻልኦት ተዛሪቡ ሲ ዝላባዕ ከይኮን ኢሉ ኣፉ ዓቢስዎ። እታ ናይ ጥርጥር ሕማም ርእያ ኢኻ። ኣብ ዘካርያስ ነይራ። ዮሃንስ ድማ ሓደ መዓልቲ ተኣሲሩ ቤት ማእሰርቲ ምስ ኣተወ፣ እሞ ብዛዕባ የሱስ ዝመስከሮ ምስክርነት ርኢኻ። እሞ ሓጢኣት ዓለም ዘርሐ ገንሸል ኣምላኽ ኢሉ። እንደገና ድማ ካብ ሰማይ ከጠምቅ ከሎ ኸዓ ሰሚዑ። ነቲ ህዝቢ ድማ እቲ ብድሕረይ ዝመጽእ ቅድመይ ዝነበረ ድማ ኣነ ሰረኽ ሳእኑ ኣይበቅዕን እየ ኢሉ ኸዓ መስኪሩ። ዮሃንስ ኣብ ቤት ማእሰርቲ ምስ ኣተወ ግና እንተርኢኻዮ ግና ሓደ ነገር ኢሉ። ዋዕዋዕ ኣብ ደገ በቃ ዝገብር ኣሎ፣ ዝገብር ኣሎ ናይ የሱስ ወረ ምስ በዝሐ ኣብ ደገ ኣብ ቤት ማእሰርቲ ኮይኑ ሰብኣይ ኣብ ጥርጥር ኣትዩ። በርከ ሰብኣይ ንሱ ድዩ እቲ ኣነ ምስ ቅዱስ እዩ ማለት እዩ። እንታይ ክገብር እሞ ጥርጥር ምስ ኣቶ ከይዱ ከረጋግጽ ሰብ ሰዲዱ። ከድኩም እስከ ከምዚ በሎ፣ እንታይ እቲ ዝመጽእ ንስኻ ዲኻስ ወይስ ካልእ? ዮሃንስ ኣብ ጥርጥር ኣትዩ። እዛ መንፈስ ናይ ኣቦ እያ ይመስለካ? ናቱ ኣቦ ሓደ ግዜ ምስራሕ ኣምላኽ ተጠራጢሩ። ዮሃንስ ድማ ጥርጥር መንፈስ። ስለዚ ዘካርያስ ዘይጸፈፈትሉ እታ ናይ ጥርጥር መንፈስ ኣብ ወዱ ድማ ግን ኣምላኽ ክረድኦ እቲ ንሱ ምዃኑ ንገርዎ ኺዱ። ኣነ ይብለን እቲ ዝገብሮ ዘሎ ኩሉ ነገር ነጊድዎም። ከም መሲሕ እቲ ዝገብሮ ምስክርነቱ ድማ ሙታን ትንስኡ፣ ወንጌል ድኻታት ፍሰድ ኣለዎ፣ ዝግበር ኣለዎ፣ ኣጋንንቲ ወፅኣሉ ኢሉ ኢልኩም ንገርዎ ከዓ ኢልዎም ጎይታ። ስለዚ እንታይ እየ ክብለካ ደልየ፣ እዘን ክልተ ዓበይቲ ነገራት ተግባርናን ይኹን ዋላ እቲ ኣባና ዘሎ መንፈስ፣ ጸጋና፣ መንፈስና ክወርስዎ። ስለዚ እቲ ኣውንታዊ ዝኾነ ጸጋ ይውረሱ እምበር እቲ ዘይኣውንታዊ ኣብኡ ቀጺልካ፣ ጢሞቴዎስ ካብ ዓባዩ ናብ ኣዲኡ፣ ካብ ኣዲኡ ድማ፣ ስለዚ ይወራረስ እዩ ጸጋ፣ ይወራረስ እዩ እምነት። እንታይ ክብል ደልየ? ብእምነት ብልቡ ክቕበል ከሎ፣ ትም ኢሉ ከም ርስቲ ዝውረስ ዘይኮነስ ብምርጭኡ ክመርጾ ከሎ፣ እቲ ጸጋ እውን መቐበሊ ይረክብ እዩ። እና እዚኣ ትመስል። ፓስተር ኣሮን ሓወይ፣ ንደቅኻ ብጣዕሚ እየ ዝፈትዎም። ኣብቲ ዝረኸብክዎም ክሪኦ ከለኹ እቲ መንፈሳዊ ሒዞሞ ዘለዉ ናብራ ፍተወኒ። ሕጂ ብዙሕ ኣብ ኣገልግሎት ዘሎ ብሕልፊ ሰብ ክጠፍኦ ዝኽእል ሚዛን ኣሎ እንድዩ? ሰብኣይ ምዃንን ኣቦ ምዃንን ፍልልይ ኣለዎ ድዩ? ኣደ ምዃንን ሰበይቲ ምዃንን ፍልልይ ኣለዎ ድዩ? እንታይ ምበልካ? እወ፣ እዚ ክልቲኡ ክንሪኦ ኣለና። ሰብኣይን ኣቦን ክትብል ከለኻ፣ ሰብኣይ ንሰበይቱ ዘለዎ ሓላፍነት ክዋጻእ ከሎ፣ እቲ ኣቦ ክንብል ከለና ከም ውሉድ ድማ መንገዲ ከትሕዞም ጥራይ፣ ክምግቦም ጥራይ ደይኮነሲ፣ ኣብ ባህርያቶምን ኣብ ኣተሓሳስብኦምን ጥዑይ ምቕራጽ እናቐረጸ መንገዲ ድማ ክመርሖም፣ ዝኸዱላ መንገዲ ከሪኦም ክኽእል ኣለዎ። ምኽንያቱ ንምንታይ እየ ከምኡ ዝብለካ ዘለኹ? ገለ ገለ ንፉዓት ኣቦታት እዮም እምበር ንፉዓት ሰብኡት ኣይኮኑን። ኦኬ። ካብ ስራሕ ምስ መጽእ እትው ኢሉ፣ "ኣንቲ እዚ ቆልዓ በሊዑ ዶ?" ሕጂ ብዛዕባኣ ሕቶ የለን። እንታይ ውዒልኪ፣ እንታይ ኮንኪ ዝበሃል ነገር የለን። ዘገድሶ እንታይ እዩ? በሊዑ ዶ እዚ ቆልዓ እዚ? ክዳን ቀይርክሎ ዶ? እንታይ ከ ገይሩ ኸ? ቤት ትምህርቲ ከይዱ ዶ? መጺኡ ዶ? እዚ እቲ ሕቶ ንበዓልቲ ቤቱ። ግን ክንርዶ ዘለና ቅድም ሰብኣይ እዩ። ንዓ ምስ ረኸበ እዩ ደቂ ረኺቡ። ከመይ ውዒልኪ? እንታይ ክቢልኪ? ዝወዓልክዮ፣ ዘጋጠመኪ፣ ጸገማን ሓጎሳን ከይተኻፈለት ሰጊሩ ናብ ውላዱ ይኸይድ። እዚ እንታይ ኢና ንርኢ ዘለና? ነታ ኣደ እውን ጎዳኢ እዩ፣ ነታ ሰበይቲ እውን ጎዳኢ እዩ። ዘገድሶ ደቁ እዩ፣ ብዛዕባይ እሞ ኣይግደስን እዩ። ስለዚ እቲ ቫልዩ፣ እቲ ቀዳማይ ቦታ ክርከብ ዘለዎ ሲ ድኻማ፣ ዕዮኣ፣ ጻዕራ ስለ ክምጎስ ዘለዎ እዚ ኸኣ እንተሎ፣ እዚ ምስ ፈለጠ ብኻልኣይ ደረጃ እምበኣር ብዛዕባ ቆልዓ ኸኣ ንመጽእ። ምኽንያቱ ቅድም ንሳ ምስ ተረኽበት ደሓር ቆልዓ ተረኺቡ። ስለዚ ኣብዚ ክንሪኦም ከለና ዋላ ኣብቲ ብሸነኽ ኣደ እውን ከምኡ ኸኣ። ስለዚ ኣደ በቃ እምበር፣ ስለዚ ብዛዕባ ሰበይቲ ዘይኮነት ኣደ ጥራይ ዝኾነት፣ ስለዚ ሰብኣይ እንተመጽእ ከተብልዕ፣ ብዛዕባ ደቃ ክትሓጽብ፣ እዚ ዘገድሳ። ኖ። እሱ ድማ ንሰብኣያ ዝግባእ ድማ ንዑ ምስ ረኸበት እያ ውላድ ረኺባ። ስለዚ ከም ሰብኣይ ድማ እንታይ ከም ዝወዓለ፣ እንታይ ከም ዝገጠሞ፣ ኣብ በረኻ እንታይ ኣቢልዎ፣ ነዚ ድማ ልቡ ተህድኣሉ ሲ ሓሳቡ እውን ክትካፈል ክትክእል ኣለዋ። ስለዚ ነዘን ክልተ እዚኣተን ምስ ረኣና፣ ብፍላይ ድማ ኣብ ቤት እግዚኣብሔር ኣብ ኣገልግሎት፣ ናይ ፓስተርስ ከም ዝበልካዮም ኣብ ኣገልግሎት እቲ መንፈሳዊ ጽፍሒ ዘለዉ ሰባት ግዜኻ ዝመቓቐሎ ብዙሕ እዩ። ግዜ ዝደልየካ እንታይ እዩ? ጸገም ዘለዎ ኣሎ፣ ናይ ሓዳር ጸገም ኣሎ፣ ናይ መርዓ ጸገም ኣሎ፣ መንፈሳዊ ጸገም ኣሎ፣ ናይ ትምህርቲ ጸገም ኣሎ፣ ግርጭት ኣሎ፣ ዕርቂ ዝደልየሉ፣ እዚ ኩሉ ኤርያ ይወስደካ እዩ ማለት እዩ። ክትሪኦ ከለኻ ኣብቲ ኣገልግሎት ግን ኩሉ ሻዕ ክትሕሎ ዘለዋ ሚዛን ኣላ። ቤቱ ዘየስተናበረ ማሕበር ኣምላኽ ኣየስተናብርን ትብል ቃል ስለ ዘላትካ፣ ስለዚ ናይ ደገ ሓላፍነትካ ጥራይ ዘይኮነ ኣብ ቤት ክትስራሕ ኣለዋ። ኣብ ቤት እውን ከይትኸስር። መብዛሕቶም ናይ ኣምላኽ ሰብ ሳሙኤል ረእዮ ንኣብነት። ሳሙኤል ንፉዕ ነቢ እዩ፣ ግን ንፉዕ ኣቦ ኣይኮነን። ብዛዕባ እቲ መንፈሳዊ ጽፍሑ ትንቢቱ እንተመጺኻ፣ ካብ ቤርሸባዕ ክሳዕ ዳን ዘሎ ኩሉ ሳሙኤል እሙን ነቢ እግዚኣብሔር ምዃኑ ዝተዛረበ ድማ ኣብ ምድሪ ከም ዘይትወድቕ ድማ፣ እዚ ንሃገር ዝጠቐመ፣ እዚ ንሃገር ዘገልግል ድማ ዓቢ ነቢ ኣምላኽ ግና ናብ ቤቱ ክንመጽእ ከለና ግና ደቁ ግን ከሲርዎም እዩ። ስለዚ እንታይ እዩ? ንፉዕ ነቢ፣ ንፉዕ ኣቦ ኣይኮነን። ናይ ኣቦ ንፉዕ ምዃኑ፣ ስለዚ ኣብ ውላዱ ዘለዎ እዩ። ኣብ ኣተሓዛዛ፣ ኣብ ደቁ ዝገብሮ፣ እቲ ኣብ ደቁ ዘለዎ ኢንቨስትመንት እዩ። ንሳሙኤል ብክልተ ነገር ይሕመ። እንታይ ኮይኖም ደቂ ሳሙኤል፣ እዚ ንሃገር ንጉስ፣ ንሃገር ዝመርሕ፣ ንሃገር ጸጋ፣ ንሃገር ጥበብ ዘሎ፣ ንሃገር ቅብኣ ዝተዋህበ ሰብ እንታይ ኮይኑ እዩ ቤቱ ክበሃል ከሎ፣ እቲ ሓንቲ ምኽንያት ካብቲ ሓንቲ ምኽንያት ማለት ሳሙኤል ቁሩብ ፋሚሊ ላይፍ ናይ ስድራ ቤት ህይወት ቁሩብ ኣፍልጦ ይነበረን ማለት ምስ ወለደቶ ሃና ቀጥታ ናብ ኦርፋን እዩ፣ ቀጥታ ናብ ቤት እዩ ተዋሂቡ። ስለዚ ሳሙኤል ዝዓበዮ፣ ሳሙኤል ዝርኣዮ፣ ሳሙኤል ዝፈልጦ ህይወት በቃ ናይ ቤት መቕደስ ጥራይ ህይወት እዩ። ናይ ኤሊ ኣገልግሎት መዓስ ከም ዝግበር እዚ ጥራይ ዝፈልጥ። ስለዚ ሓዳር ምስ መጸ ፕራክቲካሊ እዚ ዝጎደሎ ይመስል። ስለዚ እታ መንፈሳዊ ነገር እያ፣ እታ መንፈሳዊ ነገር ጥራይ። እቲ ገለገለ ኣነ እግዚኣብሔር ቤትካ ክሰርሕ ኢልኒ፣ ኣነ ግና ናይ ቤትካ ክሰርሕ እንዳበለ ሓላፍነት ናይ ገዛ ንሰበይቲ ጠንጢንላ፣ ናይ ገዛ ነገር ኣቢሉ እሞ ገዛ ክሳዕ ብኸብዳ ወዲቓ ፈፈው እናበለት ክሳዕ ትኸይድ እንታይ ትገብር ኣለኻ እንተልካያ፣ እሱ ናተይ ክሰርሕ እዩ፣ ኣነ ድማ ናቱ ክሰርሕ እየ። ኣይሰርሓልካን፣ እንዳሰርሓኻ እዩ ትሰርሓልካ። ኣበይ ከ እቲ ጽሑፍ ከ ክንከይድ ኢና? ጽቡቕ እዩ፣ እግዚኣብሔር ይዋጋኣልካ እዩ፣ ጎደሎኻ ይመልእ እዩ። ግን እቲ ኣብ ቤት ናትካ ክትገብሮ ዝግባኣካ ግደ ናትካ ግን እግዚኣብሔር ኣይገብረልካን እዩ። እዚ እናገበርካ እዩ ንስኻ ውግእ እግዚኣብሔር ትዋጋእ ኣለኻ። ኣምላክ ከኣ ንዓኻ ጽንዕቲ ቤት ክሃንጸልካ እዩ ዝተባህለ። ስለዚ ሓላፍነት ናይ ቤት እሞ ኸኣ ናይ ቤት ነገር ራሕሪሕኻ ንሰበይቲ ደርቢኻ። ስለዚ ምንም ኣነ ናይ በረኻ ዕዮ ይዓይ ኣለኹ ኣብ በረኻ። ስለዚ ብዝኸድክዎ ጣቕዑለይ ኣለዉ፣ ከማኻ ዝበለ የለን ተባሂለ እናተባሃልካ ዝግበር ትኽክለኛ መንፈሳዊነት ኣይኮነን። ክልቲኡ ሚዛን ክሕሎ ኣለዎ። ኣብ ቤትካ ከይተዓወትካ፣ ስለዚ ናይ ኣደባባይ ኣንበሳ ክትኮን ኣይትኽእልን ኢኻ። እዚ ኣብ ቤት ዝተሰርሐ እዩ፣ ንዓኻ እውን ኣብ ኣደባባይ ሓይሊ እዩ። እዚ እንተዘይኮነ ግና ከምዚ ቀደም ዝበሃል ቀሺ ዝበለካ ግበር፣ ቀሺ ዝገብሮ ይትግበር ተባሂሉ፣ ስለዚ ንገብሮ ይትግበሩ፣ ንብለኩም ግበሩ እንዳበልካ ዝኽየድ ወንጌል ኣይኮነትን። እዚ ናይ ሓድሽ ኪዳን ወንጌል ብቃል፣ ብግብሪ፣ ብፍቕሪ፣ ብንጽህና፣ ብእምነት ኣብነት ኩን። ስለዚ እናኾንካ ኢኻ ሰባት ትምህር። ፓስተር ኣሮን ሓወይ፣ ብጣዕሚ ደስ ዝብለኒ ከምዚ ምዕላልና። ኣብ መወዳእታ ንወለዲ ከምዚ እንተ ንገብር ትብሎ ነገር ወይ ካብ ተመክሮ ወይ ካብ ሰባት ዝረኣኻዮ ነገር፣ ከምዚ ድማ እንተ ዘይንገብር ኣሕዋተይ ከመይ ጽቡቕ ምኾነ እትብለና ምዕዶ እስኪ ንገረና። ሓንቲ ከም ኣብነት፣ እዚ ሕጂ ኣዝዩ ወለዲ ኣብ ደቆም ዝሰግሉ ዘሎ እንታይ እዩ? ንሕና ዘይመሃርናዮ፣ ንሕና ዘይንደልዮ፣ ስለዚ ቴክኖሎጂ ግና ቀዲምና ነቲ ኩሉ ክፉእ ኣብ ኣእምሮኦም ክኣቱ ብምግባር፣ ነቲ ኩሉ ክፉእ ክለማመድዎ ብምግባር፣ ስለዚ ቴክኖሎጂ ብኽፍኣት ይቕድመና ከም ዘሎ፣ ገለገለ ወለዲ ክርኢ ከለኹ፣ ወደይ እምበኣር እዚኣ ክፉእ ትምህሮ ካብ ኮነት፣ እዛ ሞባይል እዚኣ እንድሕር ደኣ ክፉእ ትምህሮ ኣላ፣ ስለዚ እዛ ሞባይል እዚኣ ንወደይ ክህቦ የብሉን። ስለዚ ብዘይ ሞባይል ወደይ 14 ዓመት ከይገበረ፣ 15 ዓመት ከይገበረ፣ 13 ዓመት ከይገበረ፣ ስለዚ ሞባይል ክኸልኦ ኣለኒ፣ ኣይፓድ ክኸልኦ ኣለኒ ብምባል ሓይሊ ብምጥቃም፣ ስለዚ ነቲ ድሌት ናይ ደቅና ሓይሊ ተጠቒምና ንኽልክሎም። ስለዚ ንሕና በቲ ሓደ ነገር ንሕና ንዑ ብምኽልካልና ነቲ ክፉእ ከልኪልና ኢና ንብል። ግን ሰብ ክትክልክሎ ከለኻ ብዝያዳ ኣዝዩ ክብህግ፣ ኣዝዩ ክምነ ኢኻ ትገብሮ ዘለኻ። ኣይትግበር ማለት ግበር ማለት እዩ። ስለዚ ሄዋን እኮ ኣብ ገነት ኤደን ኣይትብልዕ ስለ ዝበለት እያ ናብ ምብላዕ መፅያ ማለት እዩ። እዚ ኩሉ ሻዕ ኣሎ ኣብቲ ህንጡይነት ናይ ሰብ ክንሪኦ ከለና ማለት እዩ። እጂ ነዚ ብሜድያ፣ ብኣይፓድ፣ ብሞባይል ዝመፅእ ኩሉ ክፉእ ነገር፣ እዚ ነቲ ኣይፓድ ወይ ድማ ነቲ ሞባይል ብምንጣል ኣይኮናን። ኣብ ቤት ትምህርቶም ምስ ከዱ፣ መሓዝኦም ምስ ረኸቡ፣ ኣብ ገለ ምስ ከዱ፣ እዚኣ ኸኣ እኮ ከምዚ እኮ ኣላ እያ፣ እዚኣ እኮ ከምዚ ኣላ ኢሎም መዛንኦም መሳቶም ምስ ኣርኣዩ፣ እቶም ንሕና ወለዲ ሓደ ተዓዊተ ከልኪልናዮ ዝበልናዮ፣ ሓደ ወለዲ ናይ ካልኦት ሕያዎት ምዃኑ፣ ወለዲ ናይ ካልኦት ቁኑዓት ምዃኑ፣ ወለዶም ግን ምኽንያቱ ብምርዳእ ኣይመፁን፣ መታን ከይባላሸወና ኣይኮነን። ድሌተይ ከሊእኒ እዩ። እቲ ኣነ ዝሓስቦ ኣንጻር ሓሳበይ እዩ፣ ኣንጻር ድሌተይ እዩ። ስለዚ ወላድየይ ኣየፍቅረንን እዩ ብምባል። ሕጂ ናብዚኣ እንታይ እየ ክመፀካ ደልየ? ብምምንጣል ኣይኮናን፣ ብምኽልካል ኣይኮናን። ሰብ ክልወጥ እንድሕር ደሊናዮ፣ ተግባሩ ክልወጥ እንተደሊና፣ ሓሳቡ ኢና ንልውጦ። ኣብ ኣእምሮ ኢና ክንሰርሕ ዘለና። እዚኣ እኮ ኣነ ኣይክልክለካን እየ፣ ምኽንያቱ ኣብዚኣ ከምዚ ዓይነት ኣሎ። ኣብ ኣእምሮኻ ምስ ኣተወ፣ ኣብዚ ምስ ሰማዕኻዮ፣ ንዓኻ ከባላሽወካ ዝኽእል ነገር። ስለዚ ነቲ ዘይክፉእ ነገር ኣልግሶ፣ ኣይተብሎ። እዝን እዝን እዝንሲ፣ እዚ ዝሓሰብካዮ፣ እዚ ዝረኣኻዮ ኣብ ውሽጥኻ ሳዕቤኑ ብዙሕ እዩ፣ ናብ ዘይደለኻዮ ክመርሓካ እዩ ኢልና ሓሳባቶም ክልወጥ ደኣ ክንገብር ኣለና። ሓሳብ ተተለዊጡ እዩ ተግባር ዝልወጥ። ኣብ ሓሳብ እንድሕር ሰሪሕና ኢና፣ ኣብ ኣእምሮ ከይሰርሓና፣ ኣብ ሓሳብ ከይሰርሓና ግን ኣብ ተግባር ምምንጣልን ምሕዳግን ምሕባእን እዚ ምግባርና ኣነ ቅኑዕ ኣይመስለንን። እታ ዝዓበየት ነገር መጽሓፍ ቅዱስ እውን ብምሕዳስ ሓሳብኩም ተለወጡ ኢልና። ስለዚ ናይ ሓሳብ ለውጢ ንመጽእ እንታይ እዩ? ኣምላኽ ክልውጠና፣ ነቲ ዝነበረ ሓሳብ ብኻልእ ሓሳብ ክትካእ ክኽእል ኣለዎ። እዚ ነቲ ክፈትውዎ፣ ክምነይዎ፣ ክደልይዎ ዝገብሮም ዘሎ ሜድያ ነገር፣ ናቱ ነገር ብትኽክል ተረዲእና፣ እዚ ከይሓብኡልና፣ ልቦም ከይሕብኣና፣ ምስጢር ምሳና ከይስረ፣ ኣቦይ ኣይፈትዎን እዩ፣ ዳዲ ኣይፈትዎን እዩ፣ ማማ ኣይፈትዎን እያ ኢሎም ሓቢኦም ኣክንዲ ካብ ካልእ ሰብ ክርእይዎ ዝደልዩ፣ ንሕና ብግልጺ ምሳታቶም ክንዛረብ፣ ከምዚ ኮሎ እዩ፣ እዚ ኮሎ እዩ፣ እዚ እኮ ይጠቕመካን እዩ ብምባል። ምክንያቱ ንዓና ጸሊኦም መሓዝቶም ወይ ናይ መሓዝቶም ወለዲ ንሳቶም ቁኑዓት፣ ወለዶም ግና ብጣዕሚ ክሪሚናል እዮም፣ ጨካናት እዮም ብዝብል ዓይነት መንፈስ ኣብ ውሽጦም ልቦም እናርሓቐና ከይከይድ ይብል ማለት እዩ። ብተወሳኺ ድማ እታ ኣብዚ ነገር እዚ ክንርድኦ ደልየ ዘለኹ፣ ደቅና እውን ሓደ ሓደ ግዜ ውዕሎኦም እውን ክንፈልጥ፣ መሓዝቶም፣ ዕርኽቶም፣ መካይቶም። ስለዚ መሓዛኣ መን እዩ? ዕርኽቱ መን እዮም? መዋዕልቶም ኣበይ እዮም? ስለዚ ንዓታቶም እውን ብምፍላጥ፣ ሓደ ሓደ ግዜ ወለዲ እንታይ እዮም ዝገብሩ? ቆልዓ ምስ ደቀሰ ከይድካ ተሓቢእካ ሞባይሉ ከፊትካ፣ እንታይ ርእዩ ሎማዓንቲ ውዒሉ ኢልካ፣ እዚ ናይ ስለያ ስራሕ፣ ተተሓቢእኻ ምፍታሽ፣ ጅቡኡ ሃሰስ ምባል፣ ኣበይ ይኸይድ ኣሎ፣ እንታይ ይኹን ኢልካ። ስለዚ ነዚ ብዝፈለጥዎ መንገዲ ድማ ደቅና ኣዝዮም እዮም እናሰሓቑና ዝኸዱ። እዚ እስከ ሞባይልካ ኣምጻያ፣ እንታይ ርኢኻ፣ እንታይ ውዒልካ ብምባል፣ እዚ ስራሕ ናይ ፖሊስ ምስራሕ እውን ዘየድሊ እዩ። ኣነ ምርዳእ ይዓቢ። ምክንያቱ ኩሉ ሻዕ እቲ ንሕና ኣባታቶም ዘይምእማንና፣ ጥርጥር ከም ዘለና ምባልና። ስለዚ እምነት ንሳቶም እውን ጥርጥር ኢና ንምህሮም ዘለና። ዘይምእማን ኢና ንምህሮም ዘለና። ትራስት ነቲ ዝብልዎ ነገር ከም ንኣምኖም፣ ከም ዘይሕስዉ፣ እቲ ቅኑዕ ምዃኑ እንተተረዲእና፣ ንሕና ግን ናይ ጓሓላሉ ስራሕ ክንሰርሕ ከለና፣ ንሱ ድማ ብዝበለጸ ድማ ተዓጻጺፎም ድማ ናይ ጓሓላሉ ስራሕ ምሰርሑ። እዚኣ ንእግሪ መንገደይ። ሳልሳይ ድማ እቲ ንህቦም ተስፋ ክንፈልጥን ክንጥንቀቕን ክንክእል ኣለና። ኣብ በርዝደይ ናትካ ከምዚ ክገብር እየ፣ ከምዚ ምስ ገበርካ ከምዚ ክኸውን እየ ዝበሃል ነገር፣ ኣብ ከምዚ ግዜ እዚ ክትገብር ትኽእል ኢኻ ኢልና ንፈቕደሎም። ምኽንያቱ ሓደ ሓደ ግዜ ዘይመጽእ ይመስለና፣ ዘይመጽእ ይመስለና እሞ፣ ንሳቶም ድማ ግዜኦም ሓልዮም። ኣብ ገዛይ ዘጋጠመትኒ እያ ጓለይ፣ ሓንቲ ሕደጊ ኣይትገብርያን እያ ኣይትደልያኽን እናበልናያ፣ ሓንቲ ዘይተረዳድኣና ሓንቲ ርእስቲ ነይራ። ምስ ኣዲኣ እውን፣ ኣዲኣ ግን እንታይ ኢላታ፣ በቃ እዚኣ ኣይንገብራን ኢና፣ እዚኣ ንዓኺ ትኸውንን እያ። ንሕና ኣብዚኣ ገዛ ክሳዕ ዘለኺ፣ እንተ ድሊኺ ኣቢኽና ግን ድሕሪ 20 ዓመት ምስ ኮንኪ ግና ድሌትኪ ክትገብርያ፣ እዚኣ ክትገብርያ ትኽእሊ ኢኺ። ንሕና ግን ሕጂ ግና ምሳና ክሳዕ ዘለኺ ኢልና፣ እቲ ንሳ ዝፈትወታ ንሕና ዘይፈተወታ ሓንቲ ጉዳይ ነይራ። 20 ዓመት ምስ መልኣታ ንጽባሒታ ከይዳ ነታ ነገር ጌራታ። ሕጂ ንምንታይ እየ ክብለካ ደልየ ዘለኹ? ከመይ ጌርኪ ጌርክያ እዚኣ? ሙሽ ኣይትግበርያ ኢልኪ ኣይተሰማማዕናን ምሽ? ኖ፣ ኖ፣ ተሰማሚዕና ኢና። ኣነ ክሰማማዓኪ ይክእልን እየ ኢለ። ትጋገይ ኣለኺ ኢለ። ኖ፣ ኖ፣ ማማ እውን ከምዚ ኢላትኒ ነይራ፣ ንስኻ እውን ተሰማሚዕካ። ኣነ እንዳረኣኹ እንዳሰማዕኹ እዚኣ ኣነ ኣይቅበላን እየ። ትጋገይ ኢኺ ዘለኺ። እንታይ ዲኹም ኢልኩምኒ ኢላ። 20 ዓመት ምስ መልኣኺ፣ ቅድሚ 4 ዓመት ዝተዘርበ ቃል እዩ። 20 ዓመት ቆፂራ ዘ ሰከንድ ደይ በርዝደይ ናታ እታ ድሌታ ጌራታ። በቃ እዚኣ ጌርያ ኣለኹ ረእይዋ ኢላትና እሞ ኣይተሓጎስኩን። ኣብ ምንታይ ኢኹም? ስለዚ እቲ ሓደ ወገን እንታይ ረቲዓትና ግና ኢልኩም ኒኹም 20 ዓመት፣ እዛ 20 ዓመት ኣሜሪካ ምስ መፀት ኣብ 20 ዓመታ ተፀቢቑ። ስለዚ ሓደ ሓደ ግዜ ንዓና ዘይመፅእ ይመስለና፣ ዘይኮን መስለና፣ ግን እዚ ምስ ኾነ ኣሎ። ናይ ጓልካ ኣብዚ ኣሜሪካ ካብ ትኣቱ ብሕልፊ ተራኺብና ኣለና። ብጣዕሚ ደስ ዝብለኒ መንፈሳዊ ነገር ኣፅኒዓ ትምህርታ ማለት ብጣዕሚ ብጣዕሚ ደስ ዝብል ዓይነት ደረጃ ብፂሓ ሕጂ ናብ ካልእ ዲግሪ ትሓልፍ ኣላ እሞ ሕቶ ፈጢሩለይ። እዚኣስ እንታይ እያ ገይራ? ኣብ ምንታይ እያ እስኪ ንገረና። ምናልባት ካብ ዝበልካናስ ምሳኹም ዘይተሰማማዓትላስ እንታይ እያ ነይራ? ኣታ ዳኒ ሓወይ፣ ተባእሰና ከምዛ ጓለይ በልዕ ዳይ። ድሓር ቆሪፅካ ደኣ ተውፅኣ እምበር። እንታይ ነይራ ስለካ፣ ንሳ ኣብ ቤት ትምህርቲ ኩለን መሓዙታ ህንድን ዓረብን ድየን፣ ኩላተን ደቂ ትምህርተን ኣብዛ ኣፍንጫ ተሰቂረን። እዛ ኣፍንጫኻ ምስቋር ኩለን ደቂ ትምህርቲ ነዚኣ እያ ነይራ። ስለዚ እዚኣ ድማ ኣይትገብርያን ኢኺ ድሓር ግን ኣብ 20 ዓመት። ሕጂ ግን ክሳዕ እታ ንሳ መንያታ ተውፅኣ ደሓን ኢልና ስቕ ኢልና ርኢናያ ኣለና። ድሓር እንተረኣኹ ግን እቲ ካልእ እንተረኣኹ ድማ ዓብዮም ትብለን ኣዴታት ዓብየን ትብለን ነገር ከዓ ሰለስተ ኣርባዕተ እዝኒ ተባሳሲዑ ምስ ረኣኻዮ ድማ ኣብዚ እንታይ ኢና ንብሎ፣ እዚ ናይ ትራፊክ መብራህቲ መሰል ሴማፎሮ መሰል ሰለስተ ኣርባዕተ ኣእዛን ተበሲዑ ምስ ረኣኻ ወይለይ እንታይ ደኣልና ኢልካ ከዓ እታ ሽም ትገብር ማለት እዩ። ግን ጀነራሊ ኣይፈተኽዎን ኣይደለናዮን፣ ግን እስከ በሊ ተማሃርላ ኢልና እዚኣ ትመስለና። ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ናይ ሓቂ ክሳዕ መወዳእታ ስለ ተኸታተልኩም ኣዝየ ከመስግነኩም ደስ ይብለኒ። ፓስተር ኣሮን ሓወይ ድማ ግዜኻ ሰዊእካ ከምዚ ዓይነት ግዜ ስለ ዝሃብካና ብሓቂ ብስመይን ብስም ተኸታተልቲ ፍሬ ፕሮዳክሽንስ ኣመስግነካ። ኣሕዋተየ፣ ነዚ ትምህርቲ እንድሕር ጠቅም ኮይኑ፣ እዚ ግዜ ኣዝዩ ከቢድ እዩ። ብዛዕባ ደቅና ክንዓዮ ዘለና፣ ክንበጽሖ ዘለና ብዙሕ ነገር እዩ እሞ፣ ንብዙሓት ሰባት ሼር ተትገብርዎ፣ ተተካፍልዎ፣ እዚ ነገር እዚ ብጣዕሚ ደስ ይብለኒ። ኣብ ዝቕጽል መደብ ክሳዕ ንራኸብ ብሓቂ ከምቲ ወትሩ ደሓን ቀንዩ ኢለ ኣብዚ ክሰናበተኩም እየ። ተባረኹ።